ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰራሕ ታሪኽ ኣባል ቤልጅማዊት ጋንታ ኢንተርማርሸ ቢንያም ግርማይ ረቡዕ 7 ነሓሰ ኣብ ሰዓታት ቅድሚ ቀትሪ ድሙቕ ኣቀባብላ ተገይሩሉ። ቢንያም ክኣትወሉ ዝተሓስበ ዕለት 6 ነሓሰ እኳ እንተነበረ፣ ብሰንኪ ናይ ነፋሪት ምድንጓያትን ኩነታት ኣየርን እቲ ናይ ምቕባል ስነ ስርዓት ንረቡዕ ከም ዝተቐየረ ዝፍለጥ እዩ። ቢንያም ሰሉስ ምሸት ኣህጉራዊ መዓርፎ ነፈርቲ ኣስመራ ኣብ ዝኣተወሉ፣ ብኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ድሙቕ ኣቀባብላ ተገይሩሉ። ብዘይካዚ ብሰሉስ ካብ ንግሆ ንቢንያም ንምቕባል ካብ ቤቶም ዝወጹ ኤርትራውያን ደገፍቲ ንገዛና ጥራይ ኢድና ኣይንምለስን ኢና ብዘስምዕ ክሳብ ለይቲ ንምእታው ቢንያም ግርማይ ንምጽባይ ኣብቲ ኣህጉራዊ መዓርፎ ነፈርቲ ኣምስዮም። ቢንያም ረቡዕ ንግሆ ቅድሚ ናብ ቀንዲ ጎደና ኣስመራ ምእታዉ ናብ ዓዲ ሃሎ ኣብ ዝርከብ ቤት ጽሕፈት ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ እዩ ኣምሪሑ። ኣብቲ ዝነበረ ርክብ ድማ ፕረዚደንት ኢሳያስ ዓወት ቢንያም ናይ ውልቂ ወይ ድማ ናይ ስድርኡ ዘይኮነ ናይቲ ሓጎስ ዝግብኦ ህዝቢ ኤርትራ ምዃኑ ኣስሚሩሉ። ብዘይካዚ ፕረዚደንት ኢሳያስ ብውሑድ ሱታፌና ዝተረኽበ ዓወት ብተደጋጋሚ ዓወታት ንምድራዕ ኩሉ ዝምልከቶ ኣካል ክሰርሕ ጸዊዑ። ኣብቲ ኣጋጣሚ ቢንያም ግርማይ ንፕረዚደንት ኢሳያስ ኣፈወርቂ እታ ማንም ኣፍሪቃዊ ናብ ሃገሩ ሒዝዋ ክኸይድ ዘይከኣለ ቀጠልያ ማልያ ከም ህያብ ኣበርኪቱሉ። ቢንያም ናይ ዓዲ ሃሎ ጉዕዞ ድሕሪ ምዝዛሙ ብመካይን እናተዓጀበ እዩ ናብ ቀንዲ ጎደናታት ኣስመራ ኣምሪሑ። ንቢንያም ግርማይ ዝኣትወሉ ዕለት ኣብ ምጽባይ ዝነበረ ህዝቢ ድማ ካብ መዕርፎ ነፈርቲ ኣትሒዙ መስመሩ ከይበተኸ ነቲ ኩርዓት ሃገር ዝኾነ ተቐዳዳማይ ድሙቕ ኣቀባብላ ገይሩሉ። ብሓቂ ኣዝዩ ብሉጽን ፍሉይ ስምዒታትን ዝፈጠረ ምስትንጋድ እዩ ነይሩ። ከም ሓቂ እውን ኩሉ ህዝቢ ዝተኻፈሎ ኢዱ ዝሓወሰሉ፣ በዓል መኪና ብመኪኑ፣ በዓል እግሪ ብእግሩ፣ ማልያ ተኸዲኑ፣ ሽፎን ተሰፍዩ፣ ባነራት ተሰሪሑ፣ ብውሁድ ቅኒት ሓፋሽ ዝማዕረገ ኣዝዩ ብሉጽ ስነ ስርዓት እዩ ተኻይዱ። ቢንያም ግርማይ ነቲ ናይ ጸዓዱ ጥራይ ዝመስለና ዝነበረ ቱር ዲ ፍራንስ ጸለምቲ እውን ክደፍርዎ ከም ዝኽእሉ ዘመስከረ፣ ዝኾነ ተቐዳዳማይ ካብ ዝኾነ ይምጻእ ዝኾነ ክገብር ከም ዝኽእል ዘርኣየና ተቐዳዳማይ እዩ። ስለዚ ነቲ ሓጎስ ዝግብኦ ህዝቢ ኤርትራ ዝሃብካዮ ክብሪ፣ ክብርን ሞገስን ይብጻሕካ። ኣብ ቀጻሊ ውድድራትካ ድማ ተወሳኺ ዓወታት ከተግዝሞ እቲ ሓላፍነት ኣብ እንግድዓኻ እዩ። ኤርትራዊ ኦሎምፒካዊ ኣባል ኣሜሪካዊት ክለብ ሊድል ትሬክ ኣማኑኤል ገብረእግዚኣብሄር ኣብቲ ዓርቢ 10 ነሓሰ ንመበል 44 ግዜኡ ኣብ ስጳኛ ዝካየድ ሳን ሰባስቲያን ክላሲክ ክሳተፍ ምዃኑ ተፈሊጡ። ድሕሪ ቻምፒዮን ኤርትራ ዛጊት ናብ ተወዳዳሪ ጸወታ ዘይተመልሰ ኣማኑኤል ገብረእግዚኣብሄር ኣብዛ ናይ ክላሲክ ውድድር ምስ ኣባላት ሊድል ትሬክ ኢጣልያዊ ጁልዮ ቺኮነ፣ ኣንድሪያ ባጆሊ፣ ስጳኛውያን ካርሎስ ቬሮናን ፔድሮ ሁዋን ሎፐዝን ፈረንሳዊ ጁልያን በርናርድን ሆላንዳዊ ባኩ ሞሌማን ብሓባር ብምዃን ኣብቲ ሓደ ካብ ዝዓብዩ ናይ ክላሲክ ውድድራት ዓለምና ዝኾነ ሳን ሰባስቲ ክላሲክ ክሳተፍ እዩ። ኣብዛ ናይ ሓደ መዓልቲ ውድድር ከም ስዊዘርላንዳዊ ማርክ ሂርሺ፣ ስሎቬንያዊ ፕሪሞዝ ሮግሊች፣ ቤልጁማዊ ማክሲም ቫንጊልስ፣ ኤኳዶራዊ ሪቻርድ ካራፓዝ፣ ስጳኛውያን ኣሌክስ ኣራምቡሩን ሚካኤል ላንዳን፣ ኣውስትራልያዊ ቤን ኦኮኖር፣ ፈረንሳውያን ሮማን ባርዴትን ሌኒ ማርቲነዝን፣ ኮሎምቢያዊ ሳንቲያጎ ቡትራጎ፣ እንግሊዛዊ ሳይሞን ያተስ፣ ኤኳዶራዊ ጆናታን ናርቫኤዝ፣ ሜክሲካዊ ኢሳቅ ዴል ቴሮ፣ ኣሜሪካዊ ሴፕ ኩስ፣ ኮሎምቢያዊ ዳንኤል ማርቲነዝ፣ ኖርዌጃዊ ቶቢያስ ጆንሰን ሃላንድ፣ ፈረንሳውያን ፓቨል ሲቪኮቭ፣ ጁልያን ኣላፊሊፐን ካልኦት ዓበይቲ ተቓደምቲ ዓለምናን ክሳተፉ እዮም። ሳን ሰባስቲያን ክላሲክ ብማሕበር ቅድድም ብሽክለታ ዓለም UCI ናይ ሓደ ነጥቢ መለክዒ ዘለዎ ውድድር ኮይኑ፣ ኣብዛ ናይ ሓደ መዓልቲ ውድድር ተቐዳደምቲ 236 ኪሎ ሜተር ዝርሕቀት ውድድር ከካይዱ እዮም። ኣባል ሃገራዊት ጋንታ ኦሎምፒክ ኤርትራ ኦሎምፒካዊ ዳዊት ሰዓረ ረቡዕ ኣብ ዘካየዶ ናይ 5000 ሜትሮ ፍርቂ ፍጻመ ብሉጽ ግዜ ብምህራሙ ናብ ግጥም ፍጻመ ሰጊሩ። ኣብዛ መጻረዪት ጸወታ ዳዊት ሰዓረ ሻውዓይ ተርታ ብምሓዝ ግዜ ከይከሰረ እዩ ናብ መዛዘሚ ውድድር ሰጊሩ። ኣትለት ዳዊት ሰዓረ 10 ነሓሰ ኣብቲ ንመዳልያ ኦሎምፒክ ንምዕታር ኣብ ዝካየድ ናይ ፍጻመ ጸወታ ንሃገሩ ኤርትራ ድሕሪ 20 ዓመታት መዳልያ ኦሎምፒክ ንምምጻእ ኣብ ውድድር ክጽመድ እዩ። ኣጥቃዓይ ሽወደናዊት ጋንታ ጋይስ ኤርትራዊ ዓሊ ሱሌማን ኣብ ፋልማይ ጸወትኡ ፋልመይቲ ሸቶ ኣቑጺሩ። ኣብዚ ጋይስ 1-0 ዝተዓወተሉ ግጥም ዓሊ ሱሌማን ነታ እንኮ ንሓዳስ ክለቡ ዘዕወተት ሸቶ ብርእሱ ገጭዩ ኣመዝጊብዋ። እዚ ብዋሕዚ ሸቶኡ ዝፍለጥ ዓሊ ሱሌማን ዝሓለፈ ወርሒ ካብታ ክጻወተላ ዝጸንሐ ኢትዮጵያዊት ጋንታ ኣዋሳ ናብ ጋንታ ጋይስ ምጽንባሩ ኣይርሳዕን። ዓሊ ሱሌማን ዝሓለፈ ዓመተ ውድድር ምስ ኣዋሳ ኣብ ዝነበረሉ ግዜ ብዘመዝገቦም 20 ሸቶታት ኣብቲ ካብ ዝተፈላለዩ ሃገራት ኣፍሪቃ መጺኦም ዝጻወትሉ ሊግ ኢትዮጵያ ንኹለን በሊጹ ብሉጽ ኣመዝጋቢ ሸቶ ኮይኑ ምዕዋቱ ዝዝከር እዩ። ዓሊ ኣብ ሊግ ኢትዮጵያ ብማልያ ባህር ዳርን ኣዋሳን ብድምር 32 ሸቶ ምምዝጋቡ ዝፍለጥ እዩ። ንኽዕጾ ናይ ሳምንታት ዕምሪ ተሪፍዎ ኣብ ዘሎ መስርሓት ምስጋር ተጻወትቲ ዛጊት ሓድሽ ተጻዋታይ ናብ መሰርዓ ዘይሓወሰ ዘላ ሊቨርፑል ንኩነታት ኣከፋፋሊ ሪያል ሶሴዳድ እስጳኛዊ ማርቲን ዙቢሜንዲ ብቐረባ ትከታተሎ ከም ዘላ ፋብሪዚዮ ሮማኖ ገሊጹ። ካብ 2011 ኣትሒዙ ምስ ሪያል ሶሴዳድ ኣብ ምጽዋት ዝጸንሐ ዙቢሜንዲ ብክለቡ 60 ሚልዮን ኤሮ መፍረሲ ውዕል ተለጢፉሉ ዝርከብ ተጻዋታይ እዩ። ሪያል ሶሴዳድ ዝሓለፈ ዓመት ኣብ መድረኽ ላሊጋ ስጳኛ ሻዱሻይ ተርታ ሒዛ ውድድራ ኣብ ዛዘመትሉ ኣብ ዘካየዶም 31 ግጥማት ኣርባዕተ ሸቶ ከመዝግብ ክኢሉ ዝነበረ ሓደ ካብ ወሓለ ኣከፋፈልቲ ዓለምና እዩ። ኣብ ዝሓለፉ መዓልትታት ሊቨርፑል ብምስጢር ኣከፋፋሊ ንምፍራም ትሰርሕ ኣላ ክበሃል ድሕሪ ምጽናሕ እዩ እዚ ምስጢራዊ ተጻዋታይ ዙቢሜንዲ ምዃኑ ወግዓዊ ኮይኑ። ኩዕሶ መሰረት ዝገበረ ስልቲ ክጥቀም ዝመርጽ ኣርነ ስሎት ንዙቢሜንዲ ቀዳማይ ፈራሚ ንምግባር ንሓለፍቲ ክለቡ ነቲ ስጳኛዊ ከፈርምሉ ሕቶ ከም ዘቕረበ እዩ ተገሊጹ። ኣብ 2016 ምስ ዓባይ ጋንታ ሪያል ሶሴዳድ ምጽዋት ዝጀመረ ዙቢሜንዲ ብማልያታ ስጳኛዊት ጋንታ 188 ግጥማት ከካይድ እንከሎ ሸሞንተ ሸቶ ድማ ኣመዝጊቡ። ዙቢሜንዲ ኣቐዲሙ ብኣሰልጣኒ ኣርሰናል ሚኬል ኣርቴታ ክድለ ዝጸንሐ ኣከፋፋሊ ምንባሩ ይፍለጥ። ሃገራዊት ጋንታ ስጳኛ ኣብ ግጥም ፍጻመ ዋንጫ ኤውሮጳ ንእንግሊዝ ረቲዓ ሻምፒዮን ኤውሮጳ ኣብ ዝኾነትሉ ጸወታ ዙቢሜንዲ ንሮድሪ ተኪኡ ኣብቲ ዓወት ኢዱ ዝሓወሰ ተጻዋታይ ምንባሩ ይፍለጥ። ብዘፈረመቶም ተጻወትቲ ጌና ሸውሃታ ዘይዓገበት ትመስል ቸልሲን መስርሕ ምስጋር ፈረንሳዊ ኣጥቃዓይ ኣትለቲኮ ማድሪድ ሳሙ ኦሞሮዲዮን ኣብ መፈጸምቱ ንምብጻሕ ኣበርቲዓ ትሰርሕ ከም ዘላ ተገሊጹ። ኣትለቲኮ ማድሪድ ንኣጥቃዓይ ማንቸስተር ሲቲ ጁሊያን ኣልቫረዝ ብ81.5 ሚልዮን ፓውንድ ክትዕድጎ ድሕሪ ምስምማዓ፣ ንኣልቫረዝ መዐደጊ ዝኸውን ገንዘብ ንምጥርቓም ንኦሞሮዲዮን ናብ ደላይቱ ቸልሲ ክትሸጦ ምውሳና ዝፍለጥ እዩ። ወዲ 20 ዓመት ኦሞሮዲዮን ዝሓለፈ ዓመት ብማልያ ጂሮና ኣብ ቀዳማይ ግጥሙ ንኣትለቲኮ ማድሪድ ሸቶ ምስ ኣቑጸረላ እዩ ንእለቱ ናብታ ናይ ከተማ ማድሪድ ጋንታ ፈሪሙ። ኣትለቲኮ ንኦሞሮዲዮን ድሕሪ ምፍራማ ብቐጥታ እያ ናብ ኣላቨዝ ብልቓሕ ኣፋንያቶ። ኦሞሮዲዮን ዝሓለፈ ዓመት ምስ ኣላቨዝ ብምዃን ኣብ ዘካየዶም 35 ግጥማት ሸሞንተ ሸቶ ብምምዝጋቡ ብቴሪ ሄንሪ ኣባል ሃገራዊት ጋንታ ኦሎምፒክ ፈረንሳ ክኸውን ተመሪጹ። ምስግጋር ኦሞሮዲዮን ናብ ቸልሲ ድማ ካብቶም ዘይተርፉ መስርሓት እናተባህለ ዝግለጽ እዩ። ቸልሲ ዛጊት 115 ሚልዮን ፓውንድ ወጻኢታት ብምግባር ንኬርያን ዲውስበሪ ሆል፣ ሬናቶ ቬጋ፣ ኦማሪ ኬሊማን፣ ፊሊፕ ጆርጊንሰን፣ ቶሲን ኣደራቢዮ፣ ካሌብ ዊለይ፣ ኢስቲቫኦ ዊልያን ንማርክ ጉዊን ናብ መሰርዓ ጸንቢራ ምህላዋ ይፍለጥ። እቲ ዝተርፈ ቁጽሪ 9 ኣጥቃዓይ ንምፍራም ኣብ ጽዑቕ ምንቅስቓስ እትርከብ ኣርሰናል፣ ንምሉእ መግዝኢ ዋጋ ናይጀርያዊ ኣጥቃዓይ ናፖሊ ቪክቶር ኦሲምሄን ንምኽፋል ትሓስብ ከም ዘላ ትራይባል ፉትቦል ገሊጻ። ካብ መሳርዕ ክለቡ ናፖሊ ብኣሰልጣኒ ኣንቶኒዮ ኮንተ ተነክዩ ዝርከብ ኦሲምሄን ዳግማይ ብማልያ ናፖሊ ናይ ምጽዋት ተኽእሎኡ ዝማህመነ እዩ። ናፖሊ ድማ ብወገና 112 ሚልዮን ፓውንድ ከይረኸበት ንኦሲምሄን ናይ ምፍናው ሓሳብ ይኹን መደብ ከም ዘይብላ ብተደጋጋሚ ብመንገዲ ፕረዚደንታ ኣውረሊዮ ዲ ሎረንተስ ገሊጻ እያ። ከም መግለጺ ስካይ ኢታልያ፣ ፒኤስጂን ኣርሰናልን እተን እንኮ ክልተ ክለባት ምስ ናፖሊን ኦሲምሄንን ኣብ ምዝታይ ዝርከባ ክለባት ምዃነን ትገልጽ። ኣቐዲማ ኣብዚ ዕዳጋ ዝጸንሐት ቸልሲ ምሉእ ኣድህቦኣ ኣብ ፈረንሳዊ ኣጥቃዓይ ኣትለቲኮ ማድሪድ ሳሙ ኦሞሮዲዮን ገይራ ብምህላዋ፣ ምሉእ ብምሉእ ካብ መስርሕ ዕድጊ ኦሲምሄን ተኣልያ ኣላ። ዝሓለፈ ዓመት ንዴክላን ራይስ ብልዕሊ 100 ሚልዮን ፓውንድ ዘፈረመት ኣርሰናል፣ ዓይና ዓሚታ ነዚ መስርሕ ክትኣትዎ ትሸባሸብ ከም ዘላ ትራይባል ፉትቦል ኣብ ዓምድታታ ጽሒፋ። ንኣርጀንቲናዊ ኣጥቃዓይ ጁልያን ኣልቫረዝ ናብ ኣትለቲኮ ማድሪድ ክትሸጦ ዝተሰማምዐት ማንቸስተር ሲቲ፣ ንክልተ ዓበይቲ ተጻወትቲ መድረኽ ኤውሮጳ ኣብ ራዳር የእትያቶም ከም ዘላ ተገሊጹ። እዞም ክልተ ኣብ ራዳር ማንቸስተር ሲቲ ኣትዮም ዝርከቡ ተጻወትቲ፣ ኣጥቃዓይ ሪያል ማድሪድ ብራዚላዊ ሮድሪጎ ጎይዝን ናይ ክንፊ ኣጥቃዓይ ናፖሊ ኪቪቻ ክቫራትስኬልያ እዮም። ማንቸስተር ሲቲ ንመስርሕ ምስግጋር ሮድሪጎ ክትዕወተሉ ትኽእል፣ ሪያል ማድሪድ ክትሸጦ ድልውቲ ምስ ትኸውን ጥራይ እዩ። እቲ ካልኣይ ኣብ ዓይኒ ሲቲ ኣትዩ ዝርከብ ጆርጅያዊ ኪቪቻ ክቫራትስኬልያ ድማ ብክለቡ ናፖሊ ልዕሊ 100 ሚልዮን ኤሮ ዝትመን ተጻዋታይ እዩ። ማንቸስተር ሲቲ ዛጊት ንሳቪኖ ጥራይ እያ ካብ ትሮይስ ኣፈሪማ። ኣሰልጣኒኣ ፔፕ ጓርዲዮላ ዝቕጽል ዓመት ብተመሳሳሊት ጋንታ ክቐርብ ከም ዝኽእል ኣብ ዝሓለፈ ሳምንታት ሂብዎ ኣብ ዝነበረ ጋዜጣዊ መግለጺ ምሕባሩ ኣይርሳዕን። ኣጥቃዓይ ቦርንማውዝ እንግሊዛዊ ዶሚኒክ ሶላንከ ንሕቶ ቶተንሃም ቀጠልያ መብራህቲ ወሊዕሉ። ብመልሲ ሶላንከ ልባ ዝረግአላ ቶተንሃም ነቲ ሓደ ካብ ዝበለጹ ኣጥቃዕቲ መድረኽ ፕሪምየር ሊግ እንግሊዝ ኮይኑ ዝርከብ ዶሚኒክ ሶላንከ ንምፍራም ምስ ክለቡ ቦርንማውዝ ኣብ ቀጥታዊ ዘተ ተጸሚዳ ከም ዘላ ክኢላ መስርሕ ምስግጋር ተጻወትቲ ኢጣልያዊ ፋብሪዚዮ ሮማኖ ኣብ ናይ ትዊተር ሕሳቡ ጽሒፉ። ወዲ 26 ዓመት ሶላንከ ዝሓለፈ ዓመተ ስፖርት 19 ሸቶታት ብምምዝጋብ ንኤርሊንግ ሃላንድ፣ ኮል ፓልመርን ኣሌክሳንደር ኢሳቕን ስዒቡ ራብዓይ ዝለዓለ ኣመዝጊቡ ኣመዝጋቢ ሸቶ ፕሪምየር ሊግ ክኸውን ምኽኣሉ ዝፍለጥ እዩ። ሶላንከ ብክለቡ ቦርንማውስ 65 ሚልዮን ፓውንድ ተተሚኑ ዘሎ ኣጥቃዓይ እዩ። ይኹን እምበር ቶተንሃም ኣብ ኣከፋፍላ ንቦርንማውስ ዘርብሕ መንገዲ ተጠቒማ ብዝጎደለ ዋጋ ንሶላንከ ኣባል ስፐርስ ንምግባር ተኣማሚና ከም ዘላ ሮማኖ ገሊጹ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።